ሕቶ ብሓባር ክንሪኣ ኢና። ኣብ ኣፍሪቃ ናይ ባሕሪ ኣፍ ደገ ዘይብለን ክንደይ ሃገራት ኣለዋ? ካብኣተን ሓሙሽተ ጥቀስ። እታ ድምፂ እውን ኣይሰምዓና ኣለኻ? ሕጂ ሰምዓና ኣለኻ? እዎ። ከም ብበልካ እያ። ኣብ ኣፍሪቃ ናይ ባሕሪ ኣፍ ደገ ዘይብለን ክንደይ ሃገራት ኣለዋ? ሓሙሽተ ጥቀስ ካብአን። ክዘልእ ድየ? እወ። ሄሎ። ናይጄርያ? ቀጽል፣ ሓሙሽተ ጥቀሰለይ። እወ፣ ኖ ክብለካ ኣይኮንኩን ኣነ። ኢትዮጵያ? ናይጄርያ፣ ኢትዮጵያ። ሓንቲ ኢትዮጵያ። ኧረ። ቻድ። ቻድ። ማሊ። ማሊ። ዛምቢያ። ዛምቢያ። ቦትስዋና። ደሓን ግን፣ ናኦድ ከም ዝመለስካ ክንሓስባ ኢና እዚኣ። ሓሙሽተ ሃገራት ስለ ዝጠቐስካ ከም ዝመለስካ ክንሓስባ ኢና። ቀዳማይ ደዋሊ እውን ስለ ዝኾንካ። ስለዚ 110 ኣውሒስካ ኣለኻ። 15 ሃገራት እየን እተን ናይ ባሕሪ ኣፍ ደገ ዘይብለን። ቦትስዋና፣ ቡርኪና ፋሶ፣ ቡሩንዲ፣ ሪፓብሊክ ማእከላይ ኣፍሪቃ፣ ጫድ፣ ኢትዮጵያ፣ ሌሴቶ፣ ማላዊ፣ ማሊ፣ ኒጀር፣ ሩዋንዳ፣ ደቡብ ሱዳን፣ ኡጋንዳ፣ ዛምቢያ ከምኡውን ዚምባብዌ። ባዕልና የማረኽናዮ ብረት ኮይነ የሓሰትካና እኮ እስኻ። ባዕልና የማረኽናዮ ብረት ሲ ሓሰትካና ዶክተር ኣብይ። ችት ሽባ። ቅዘና። መካን። አሁን ይሄኔ ከማን ዶክተር ኣብይ ከማን አይገርምህም? ቲክቶክ አለ። አሁን ይሄኔ እኮ እየሰማህን ነው፣ እየሰማህ ነው እዚህ። ሽባ፣ ዶክተር ኣብይ ሽባ ማዳው ከዓለም ሙሉ ፕሬዚደንት ለመጀመሪያ ጊዜ በማድያት የተበላሸ ፊት፣ ማድያታም የውሸት ዶክተር ቦሌ ቅዘና። እዋ፣ ኣዲኡ ኣለዎ ባሕሪ ድብል ሕጂ ወርትና። ሰላም ንረክብ እናትነቀረ ሓሳት፣ ሓሳት። የአፍሪካ ኃላፊዎች ከማን ዝም ብለህ የማትረባ መሆንህ ስለአወቁ ሰላም አያሉህም። ሰላም ብለህ እንደዚህ ብለህ ወርውረህ በቃ ዝም የሚጨብጥህ አጣ። ግማታም የተግማማ ዱቄት። ሕለፊ በቲ እንዳበርበረ ክርክበክየ ብሽክሌታይ ገይረ። ሕለፊ ሕለፊ በቲ እንዳበርበረ ክርክበክየ ብሽክሌታይ ገይረ። ሰሚራ ሰሚራ ጓል ኣስመራ ገዛና ዓጽያቶ ናበይ ከይዳ? ተበልኩ ተበልኩ ሲነያ ሲነያ። ሰሚራ ሰሚራ ጓል ኣስመራ።